نايلومي فيلمي أو حق أوزان داست مسرته أو بحرني شغل عتاريخ تدرخ إيو نايلومي فيلمي دما سوليدر بويات بوزح زدوم خلا فيلم إيامو لعب مقوار كم تبرت تعني يتأمامني فيلمنا تجمر أب حدا قمقم قالاي سلست سبات داري نايو إذن قولعو تزياتهم دما مساديو قزن دحلفو يوم نيرام نايتي قوزاني شنقل عدما سيرغي بحال سيرغي أبتي زخلي قوفيل ناسا صوتي ينيرو أب الساعة دما نايجيرمن داقاي جت مزه عدو دما زليل نكورر تنورو نسوغن بمساوتي نتاجت نوغا عفتن تساقع اللو دما وقعو نكتكاسل يقبرا مريتنا نتغير عديون حاون كم زي اللو يري لكاس دحلم ينيرو كابريكاس تتسع نعديو كتوع يجمر إذا خلنا قبر زنبر دما بعلمو ينيرو عبس عدما حنت قربيتهم تمزمو سلسترفة نفتاري تمسجن كابو دما ديو أبي كم زلان تحتا نيجير من وصدرات كم زقتلوان نساتهم دما انت زي مليتهم عجوهم كمان كم زخونت تنقرا نسجن ناديو كم زحلو عند تناقري نساجن كدانو تخدنو كابو دماس توسنو تدرس لازمزو بمشكو توصو نساجن سعيبات كيوزت بتيز وقعت موت اتقول عاقن نوح سلازنبري كابتكاوي كوي يملت كابو دما ناي قدم منبر يومن مندرو من نتقاتل كابو دحو يرئي دونجيز دما عدين دابلك زوي يجمر እንደሆነ ግን ዝኾነ ዝሰምዖ የለን መንጎዱ ድማ ናብ ጃካ ምስ ገበረ ኣብቲ ጫካ ንብሕቱ ይሞሾ ካልእ መማረፂ ድማ ስለ ዘይብሉ ዝግበር ገቢሩ ኣብቲ ጫካ ይሕልፎ ንፅባሒቱ ድማ ኣብቲ ከባቢ ዝርከብ ማይ እንዳሰተየ ንሪኦ እሞ ናይ ጀርመን ወታደራት ድማ በቲ ከባቢ እንትሓልፉ ቆልጢፉ ይሕባእ እንተኾነ ግን ኣብቲ ዝተሓወየሉ ዕንፀይቲ ዓብዪ ተመን ይርኢ ንሱ ግን ዝኾነ ድምፂ ኣይውፅአን ምኽንያቱ እቲ ተመን ካብቶም ወታደራት ስለ ዘይሕይል እቶም ወታደራት ድማ ምግቦም በሊዖም ምስ ወድኡ ይኸዱ ንሱ ድማ ንሳቶም ምስ ከዱ እንዳጎየ ብምዃን ንሳቶም ዝገደፍዎ ምግቢ ኣልዒሉ ይበልዖ እንተኾነ ግን ግዜ እንዳኸደ ብዝኸደ ቁፅሪ እቲ ቆልዓ እናደኸመ ይኸይድ እንተኾነ ግን ኣዝዩ ስለ ዝደኽሞ ኮፍ ክብል ኣይመረፀን እኳ ደኣ ዝከኣሎ ነገር ይገብር ነበረ ኣብ ሓደ ጫካ ድማ እንትበፅሑ ፍራምረ ረኺቡ እንዳበልዕ እንዳሃለወ ብድሕሪቱ ፈንጂ ፍንጀር ካብኡ ድማ ጎዩ የምልጥ እንተኾነ ግን ብድሕሪኡ ሰብ ከም ዘሎ ይፈልጥ ካብኡ ድማ ፈሪሑ ኣብ ኢደይ ዓብዪ መሳርሒ ሒዘ ኣለኹ በዚ ሽጉጥ ተኩሰ ካብ ዝቐትለካ ኪደለይ እንዳበለ ክዛረብ ይጅምር እንተኾነ ግን ዝከታተልዎ ዘለዉ ሰባት ደው ከብሉ ኣይከኣሉን ካብኡ ድማ ክልተ ወታደራት ዓርሱ ስሒቱ ይረኽብዎ እዞም ወታደራት ድማ ናብ ገዝኦም ይወስድዎ እሞ እቲ ዝረኸቦ ቆልዓ ንኮማንደር ይነግርዎ እዚ ኮማንደር ድማ ነቲ ቆልዓ ኣብዚ ንኽገብርዎን ንክንከባኸብዎን ይነግሮም ካብኡ ድማ እቲ ኮማንደር ወዲ መን ከም ዝኾነን ካበይ ከም ዝመፀን ይሓቶ እቲ ቆልዓ ግን ብኹርዓት ኢዱ ዘርጊሑ ንኮማንደር ሰላም ይብሎ ኣብ ሰዓት ኩሉ ሰብ ይገርሞ ካብኡ ድማ ኩሉ ወታደር ብፍቕሪ ንዕኡ ክሓቑፉን ከፃውቱን ይጅምር ወሲኾም እውን ዝዋዓየ ማይ እንዳሃቡን ምግቢ እውን ክበልዕ እንዳገበሩ ካብ ጥሜት ንክድሕን ይገብርዎ ንፅባሒቱ ድማ ካትያ ዝተባህለት ናይቲ ማዕስከር ዶክተር እንዳሓከመቶ እያ ነይራ ነዛ ሓኪም ድማ እንትሕክሞ በሰላም ንከይትገድፈሉ ይነግራ ንምንታይ ኢና እንትሓቶ ድማ ንመፃኢ ወታደር ክኾን ከም ዝደልን እንተደኣ በሰላ ሃልይዎ ድማ ከምዘይኽእል ይነግራ መሬትና እንትቕይር ኮማንደር ድማ ናብ ሰርጌ ይመፅእ ካብኡ ድማ ሰርጌ ኩሉ ነገር ፅቡቅ ከም ዝኸውንን ኣብ ቀረባ መዓልቲ ድማ ናብ ውሕስ ቦታ ከም ዝኸይድን ይነግሮ ነቲ ጥይት ድማ ምስ ኣውፅእ ሽጉጥ ይህቦሞ በቲ ሽጉጥ ድማ ይፃወት ኣብ ሰዓት ዘርጌ ወታደር ክኾን ከም ዝደሊ ይነግሮ ካትያን ኮማንደርን ኣብዚ ዓብዪ ቦታ እዩ ዘለዎም እንተኾነ ግን ኮማንደር ንዓ ዘለዎ ፍቕሪ ስለ ዘያርአያ ክትርድኦ ኣይከኣለትን ካብኡ ድማ ኩሎም ወታደራት ዘለዎም ግዜ ኩሉ ናብ ሰርጌ እንዳኸዱ እዮም ዘሕልፍዎ ነይሮም ምስኡ ምፅዋት ድማ ንኩሎም የሕጉሶም ነበረ ኣብ ሰራዊት ዓብዪ ሓላፍነት ዘለዎ ሰብ ናብ ኮማንደር ይመፅእ እሞ ነዚ ቆልዓ ሒዝና ናብ ካሊእ ቦታ ክንኸይድ ዲና ከመይ ኢና ክንገብር ኢሉ እንትሓቶ ኮማንደር ድማ ናብ ቆልዑ መዕበይ ከም ዝኸይድ ይነግሮ እንተኾነ ግን እዚ ወታደር ፅቡቕ ከም ዝኸውን እንትነግሮ ኮማንደር ድማ እዚ ዘይቕየር ሓሳብ ምዃኑ ይነግሮ ኣብታ ዕለት ድማ ጀርመናውያን መጥቃዕቲ ይፍፅሙ ንፅባሒቱ ድማ ንዕኡ ናብ መዕበይ ዝወስዶ ወታደር ይመፅእ እሞ ቀድሚ ምኻዱ ድማ ኮማንደር ንክሰናበቶ ይመፅእ ናይ ዕንፀይቲ ሽጉጥ ድማ ሂቦ ካብኡ ድማ ንኮማንደር ይሓቕፎ እሞ ካብኡ ክፈላለ ከም ዘይደሊ ይነግሮ
እንተኾነ ግን ኮማንደር ሰርጌይ ክትኸይድ ኣለካ ይብሎ። እቲ ቆልዓ ግን ንምሱ ኣብዚ ዓብዪ ወታደር ምዃን ከም ዝደሊ እንትነግሮ ኮማንደር ይሰማማዕ። እንተኾነ ግን ንዕኡ ዝኾነ ክዳን ስለ ዝሰኣኑ ንኽኸይድ ይውስኑ። እንተኾነ ግን ኩሎም ወታደራት ክኸይድ ስለ ዘይደለይዎ ብናቱ ዓቐን ክዳን ይሰርሕሉ። ንፅባሒቱ ድማ ንዑ ዝተዳለወ ክዳን ይኽደን እሞ እቲ ወታደር መፂኡ እንዳበለ ይፃወት። ሽዑ ግን ቀልጢፎም ጀርመናውያን መጥቃዕቲ ይኸፍቱ። ካብኡ ድማ እቲ ቆልዓ ክጉዳእ ስለ ዘይደልዩ ናብ ድሕንነቱ ውሕስ ዝኾነሉ ቦታ ይቐመጥዎ። እንተኾነ ግን ሰርጌይ ኮፍ ክብል ስለ ዘይደለየ ንወታደራት ምሕጋዝ ስለ ዝደለየ ንዝተጎድኡ ወታደራት ማይ የስትዮም። ሓደ ዓይኑ ዝጠፍየ ወታደር ድማ ካብ ቤተሰቡ ዝተለኣኸሉ ደብዳቤ ንከንብበሉ ይህቦ። እንተኾነ ግን እቲ ቆልዓ ምንባብ ኣይኽእልን ነይሩ። ካብኡ ድማ እዚ ወታደር ተስፋ ንኸይቆርፅ ኢሉ ዘይተፃሓፈ ፅቡቓት ቃላት ክዛረብ ይጅምር። ካብኡ ድማ እዚ ወታደር ይሕጎስ። እስኪ ክቡራት ተኸታተልተይ ንዓይ እውን ኣነ ከምዚ ወታደር ፅቡቕ ክስምዐኒ ንስኻትኩም ድማ ከምዚ ቆልዓ ላይክን ሳብስክራይብን ግበሩለይ። ናብ ፊልመይ ክመልሰኩም። ካብኡ ድማ ኩሎም ወታደራት ንከንበሎም ሓትዎ። ንሱ ድማ ናብ ኩሎም እንዳዝሪ ፅቡቓት ቃላት እንዳተጠቀመ እንዳንበበሎም ሕጉሳት ንክኾኑ ይገብሮም። ኣብዚ ሰዓት ካትያን ኮማንደርን ስለ ሰርጌይ ኣዝዮም ይሻቐሉ። ካትያ ድማ ነቲ ቆልዓ ኣብዚ ምዃኑ ፅቡቕ ከም ዝኾነ ትነግሮ። ካብኡ ድማ ምስ ሰርጌይ ብሓባር እንዳዘሩ እንዳሃለው በፀላኢ ዓብዪ ሓደጋ ዝበፅሖ ካምፒ ይረኽቡ። እዚ ድማ ነዚ ቆልዓ ፅቡቕ ከም ዘይኮነን ናብ መዕበይ ህፃናት ክኸይድ ከም ዘለዎ ሕጂ ድማ ኮማንደር ይውስን። ንፅባሒቱ ድማ ሰርጌይ ናብ ካሊእ ክኸይድ ከም ዘይደልን ኣብዚ ድማ ንዕኡ ዝኸውን ስራሕ ንክህቦ ይውስን። ኮማንደር ድማ ንዕኡ ዝኾን ስራሕ ናኸደ ደብዳቤታት ንክዕድል ይነግሮ። ሰርጌይ ድማ እንዳኸደ ደብዳቤ ብምዕዳልን ወታደራት ድማ ብምዝንጋዕን ስራሕ ኢሉ ተፀሚዱ እዩ ዘሎ። ካብኡ ዝገደደ ድማ ካብቲ ከባቢ ብምርሓቕ ነቲ ከባቢ ክርኢ ይጅምር። ኣብዚ ሰዓት ድማ ናይ ሰባት ኮታ ይርኢ እሞ እንዳጎየ ከይዱ ድማ ይነግሮም። ንሳቶም ድማ ናይ ቆልዓ እዩ ዝኸውን ኢሎም ፈሪሖም እዮም። እንተኾነ ግን ናብቲ ቦታ እንትኸዱ ክልተ ናይ ጀርመን ስለያ ይረኽቡ። ካብኡ ድማ በዚ ቆልዓ ምኽንያት ክልተ ናይ ጀርመን ስለያ ይተሓዙ። ኣብዛ ምሽት ድማ ኮማንደር ንሰርጌይ ናይ መዕበይ ወረቐት ከም ዝረኸብን ካብኡ ሕጂ ድማ ናቲ ወዱ ከም ዝኾነ ይነግሮ። ሰርጌይ ድማ ኣዝዩ ይሕጎስ። ካብኡ ድማ ኣብዚ ምስኡ ከም ዝኸውንን ጎበዝ ወታደር ድማ ከም ዝኾነ ይነግሮ እሞ ሰርጌይ ንካትያ ዘለዎ ፍቕሪ ድማ ክነግራ ከም ዘለዎ እንዳነገሮ ሒዝዎ እንትኸይድ ካትያ ምስ ካሊእ ወዲ ይርእይዋ። ነዚ ዝረኣየ ኮማንደር ድማ ተስፋ ይቆርፅ። ኣብቲ ዕለት እውን ጀርመናውያን ከቢድ መጥቃዕቲ ይኸፍቱ። ኣብዚ ሰዓት ግን ሰርጌይ እንዳዘረ ንወታደራት ጥይት ይዕድል። ኣብኡ ድማ ዓብዪ ወታደር ይረኽቦ እሞ ናብ ቦታ ክትመለስ እዚ ንዓኻ ፅቡቕ ቦታ ኣይኮነን ብምባል ይነግሮ። ናብ ገዛ ድማ ምስ ተመለሰ ናይ መስመር ገመዳት ከም ዝተቋረፁ ንዑ ድማ ገጥም ዝኸደ ወታደር እስካብ ሕጂ ከም ዘይተመለሰ እንዳተዘረቡ ይሰምዖ። ካብኡ ድማ እንዳጎየ ናብቲ ወታደር እንትኸይድ እቲ ወታደር ብጥይት ተወቂዑ ከም ዝደቀሰ ይርኢ። ቅድሚ ሞቱ ድማ ከመይ ክቕፅሎ ከም ዘለዎ ይሓቶ። እቲ ወታደር ድማ እንዳረድኦ ነቲ ገመድ የስተኻኽሎ እሞ ካልኦት ሓገዝቲ ወታደራት ተፀዊዖም ናቶም ጉጅለ ይስዕር። ምርኢትና እንትቕየር ኮማንደርን ካትያን ንምሕቶም ዳዕለሉ ንሪኦም። ሕጂ ድማ ኮማንደር ንሰርጌይ ኣዲኡ ንዕኡ ድማ ኣፍቃሪቱ ንኽትኸውን ብግልፂ ይሓታ። ኣብ ሰዓት ቅድሚ መልሲ ምሃባ ሓደ ወታደር ይመጽእ እሞ ሓደ ደብዳቤ መልእኽቲ ከም ዝተለኣኸሎም ይነግሮ። እቲ ደብዳቤ ድማ ዝብሎ ናብ እቲ ዓብዪ ካምቢ ቀልጢፎም ክምለሱ ከም ዘለዎም ዝሕብር እዩ ነይሩ። ናብቲ ዓብዪ ማዓስከር ድማ እንዳተመለሱ እንዳሃለዉ ከበድቲ ፈንጂታት ኣብ መንገዲ ተፀዊዶም ስለ ዝነበሩ መኪንኦም ክፍንጀራ ይገብረን። በዚ ምክንያት ድማ ኮማንደርን ካልኦት ወታደራትን ይጎድኡ እሞ ሰርጌይ ድማ ብዝረኣዩ ነገር ኣዝዩ ይድንግዝ። ካብኡ ድማ ዝተረፉ ወታደራትን ዝቆሰሉ ወታደራትን ሒዞም ናብዚ ዓብዪ ማዓስከር ይምለሱ። ኣብዚ ሰዓት ድማ ኣብቲ ማዓስከር ዝርከቡ እቲ ዓብዪ ጀነራል ረኽብዎ። ጀነራል ድማ በዚ ቆልዓ ኣዝዩ ይገረም። ምክንያቱ ከምዚ ዝበለ ንቑሕን መሰብዐል ንሪኡ ስለ ዘይፈልጥ እዩ። ካብኡ ድማ ነቲ ንእሽቶ ቆልዓ ዓብዪ ወታደር ዝብል ማዕርግ ይሂቦ እሞ በዚ ማዕርጉ ምክንያት ድማ ንዑ ኩሉ ሰብ ክብሪ የርእዮ። ኣብታ ዕለት ድማ ኣብቲ ማዓስከር ካብ ቅድሚ ሕጂ ዝኸበደ መጥቃዕቲ ይፍዘም። በዚ መጥቃዕቲ ድማ ኮማንደር ሓደጋ ይበፅሖ። ነቶም ዝፀወቱ ዕንጨይቲ ከልዕሎም ስለ ዘይከኣለ ወታደራት ፀዊዑ የልዕልዎ እሞ የድሕኖ።
ካብኡ ድማ ኮማንደር ኣብ ሆስፒታል ይድግዝ ሰርጌይ ድማ ናብቲ ኮማንደር ምስ ከደ እቲ ኮማንደር ድማ ሰርጌይ ኢዱ ከም ዝተጎደ ይርኢ እንተኾነ ግን ካብ ሕጂ ንድሓር ከም ዘይፍለዩን ኣብ ዝኾነ ቦታ ሓቢርዎ ከም ዝኾነ ይነግሮ መሬትና እንትቕይር ኩሎም ወታደራት ናብ ፖላንድ እንትኸዱ ንሪኦም ኣብ ናይ ፖላንድ ፃኒሒቶም ድማ ናይ ስታሊንግሮድ ሰራዊት ድሕሪ ምፅዓሮም ኩሎም ብሰላም ናብ ገዝኦም ከም ዝተመለሱ ፊልምና ትርእየና ካብኡ ድማ ዝንእሽቶ ቆልዓ ናይ ዓለምና እቲ ዝናእተ ወታደር ተባሂሉ ኣፍልጦ ይርከብ እቲ ትክክለኛ በዓል ታሪክ እዚ ኣብ ፎቶ ትርእይዎ ዘለኹም ቆልዓ እንትኸውን ናይ ዓለምና ድማ እቲ ዝናእተ ወታደር ተባሂሉ ማዕርግ ተዋሂብዎ እዩ ፊልመይ እንተፈቲኹማ ላይክ ግበሩለይ ኣብ ቀፃሊ ሒዘልኩም ክቐርብ ትደልይዎ ፊልም እንተልዩ ድማ ኣብ ቦታ ኮመንት ፃሓፉለይ ኣብ ቀፃሊ ይራኸበና ብሩኽ ቅነ